سلام ናይ ማኪ ሚድያ ተኸታተልቲ ከመይ ኣለኹም? ኣነ ደሓኒ እግዚአብሔር ይመስገን። ንስኻትኩም እውን ኣብዘዝ ዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሐሪትን ዝበልኩዋ ሳንታ ናባኹም ሒዝያ ቀሪበ ኣለኹ። ቅድሚ ናፍቲ ሳንታ ምባለይ ግን ኣብዚ ቻነል ሒዝናዮም ንቐርብ ዘለና ሳንታታት ናብ ኩሉ ሰብ ይበፅሕ ስለዘይለ ነዛንታ ላይክ ብምግባር ጀምርዎ ክብለኩም ይፈቱ። ናፍቲ ዛንታ ክብለኩም ሰናይ መከታተሊ። ብፋይቶትነት ባርሌዲ ንብርክት ዝበሉ ዓማውት ተሰሪሐ እየ። ብኡ እውን እየ ዝናበር ምስ ብዙሓት ደቂ ተባዕትዮ ዝተፈላለዩ ዓይነታት ሴክስ ፈፂመ እየ። ሓደ ግዜ ፋይቶትነተይ ደልዮን ብሂገዮን ዝሰርሖ ስራሕ ኮይኑ ይስምዐኒ። ካብዚ ስራሕ እዚ እውን ክእለ ፈፂመ ዘይደልየሉ እዋናት ኣለዉ። ምስ ዳንኤል ቅድሚ 1 ዓመት ናፍቲ ኣነ ዝሰርሐሉ እንዳመስተ መፂና ተላሊና ሙሉእ ምሸት ብሓደ ብደንቢ ተፋሊጥና። ዳንኤል ኣዝዩ ሃፍታም እዩ፣ ግና ድማ መኻን እዩ። ንፈለማ እዋን ብሓደ ጥዑም እዋን ኣሕለፍና። ድሕሪ ነዊሕ እዋን ጥዑም ለይቲ ኣሕሊፈ ኣብ ናይ ስኻር መንፈስ ስለ ዝነበርኩ ይኹን ዋላ ናይ ብሓቂ እቲ ምስ ዳንኤል ዝፈፀምክዎ ሴክስ ኣርኪዑኒ። እቲ ዘሕለፍክዎ ለይቲ መዓልታዊ ክደጋገም እየ ብሂገ። እቲ ኣብ ካሊእ ክረኽቦ ዘይከኣልኩ ናይ ሴክስ ሕርፋነይ ዳንኤል ድሕሪ ዓማውቲ ኣዕጊሱለይ ረኣኹ። ግና ናተይ ስራሕ ንሱ እዩ፣ ሴክስ ምፍፃም። ንብዙሕ ዓመታት ዝሰራሕክዎ ስራሕ ክንድቲ የዕግበኒ ይነበረን። ምክንያቱ ምስ ዝተፈላለዩ ኣውዳትን ተደቅስ ብድሌተይ ዘይኮነስ ንገንዘብ ክብል ዝኣተኽዎ ሂወት እዩ ነይሩ። ቅድሚ ናብዚ ስራሕ ምእታዊ ጥዑይ ናብራ ዝነበረኒ ጓል እየ ነይራ። ግና ብሰኣን ኣጠቓቕማ ምፍላጠይ ብሰንኪ መሓዙት መብዛሐይ ሂወተይ ባዕለይ የበላሸዮ። ድሕሪ ነዊሕ ዓመታትን ግዜታትን ግና ንዳንኤል ምስ ረኸብክዎ ዝተሰምዐኒ ስምዒት ፍልይ ዝበለ እዩ። መኻን ምዃኑ ኩሉ ሰብ ዝዛረቦን ኩሉ ሰብ ዝፈልጦን እዩ። እንተ ኣነ ግና መኻንነቱ ኣይተረእየንን። እቲ ስርሐይ ገዲፈ ሓዳር ክገብረሉ እየ ዝተመነኹ። ይኹን እምበር እዚ ናተይ ድሌት እምበር ናይ ዳንኤል ድሌቱ ኣይነበረን። ምክንያቱ ዳንኤል ምስ ዝተፈላለያ ኣጓላት ዝድቅስ ወዲ እዩ። ምስ ዝተፈላለያ ርክብ ክፍፅም ዝደሊ እዩ። ከምዘይወልድ ስለ ዝፈልጥ ሓፍቱ ኣበይ ከፍስሶ ዝጨንቁ ዓይነት ሰብ እዩ። ዳንኤል ቀፃሊ ናባርና ምምልላስ ጀሚሩ። ኣነ እንተዘይሓሌ ኮፍ ከይበለ እዩ ዝወፅእ። ኣነ እውን ብሓቂ ዳንኤል ከይመፀ እንተደኣ ኣምሽዩ ምስ ካሊእ ወዲ ከም ዝሓድር ክሓስቦ ከለኹ ንነብሰይ ክፀልኣ ጀሚረ። እንድዒ ፍቕሪ ዲ ሒዙኒ ዋላስ እቲ ንገብሮ ርክብ እዩ ምስኡ ዘለና ረክብ ኣመና ዘሐጉሰኒ ኮይኑ ክርዳእኒ ኣይከኣለን። ብዘይንሱ ድማ ዝህበኒ ቅርሽን ክብርን ፍልይ ዝበለ እዩ። ድሕሪ ግዜ ፀባይ ዳንኤል ክቐየር ጀሚሩ። ከምቲ ቀደም ከኽብረኒ ኣይከኣለን። በቃ እቲ ኣነ ዝፈልጦ ዳንኤል ክኾነለይ ኣይከኣለን። ካሊእ ሰብ እዩ ኮይኑኒ። ሓደ መዓልቲ ከምቲ ልማዱ ኣብ ሰዓቱ መፂኡ ደቂስና ከለና ማዕፆ ተኳሕኩሑ ክትስእን ትብል ደሓን ባዕለይ ክኸፍት እየ ኢሉ ተሲኡ ከፊቱ ፅልም ዝበለት ቀጣን ነዋሕ ጓል እያ። ወዲያው ምስ ኣተወት ድማ ከናፍራ ክስዕማ ጀሚሩ። ኣነ ዝሪኦ ዘለኹ ሕልሚ ክሳዕ ዝመስለኒ ኣመና ደንገፅኩ። እንታይ ዝገብር ዘሎ ክርዳእኒ ኣይከኣለን። ገፁ ምልስ ኣቢሉ ተፋለጥ እያ ሄዋን ትበሃል ተቋዳሲት ሓጎስና እያ ኢሉኒ። ነዚ ነገር ክኣምን ኣይከኣልኩን። እንታይ ማለት እዩ? ኣብ ቅድመይ ምስ ካሊእ ጓል ርክብ ክፍፅም ዲደሊ ክብል ሓዘንኩ። ለካ ኣነ መንዝራ እየ። ኣመንዝራነተይ ክርስዖ ጀሚረ እየ ነይረ። ምክንያቱ ኣነ ኣብ ዳንኤል ፍልይ ዝበለ ስምዒት ክስምዐኒ ምስ ጀመረ ናተይ ዝገበርክዎን ዝወነንክዎን ክመስለኒ ጀሚሩ ነይሩ። እንተ ዳንኤል ግን ኣብዚ ሕዚ ሰዓት ካሊእ ጓል ሒዙ ብምምፃእ ክስዕማን ትርኢ ልበይ ደንገፀ። ክኣምን ኣይከኣልኩን። ኣይተሓጎስኩሉን እኳ ደኣስ ልዕሊ መጠን እየ ሓዚነ ኣመና ሓሪቐ። ካብቲ ዝነበርናሉ ክፍሊ ብሕርቀን ክኸይድ ክትስእ ምስ በልኩ በዚ መፂኦም ከይተባሃሉ ኣጥቢቖም ሒዞም ኣካላተይ ክድህስሱን ጀሚሮም። ናብ ዘይፈልጦ ዓለም ኣቴ ዝኾነ ነገር ኣብ ልዕለይ ከም ዝገበሩ ይፈልጥ እየ። ልዕሊ ዓቕመይ ስለ ዝኾነኒ
موፅعي قديفة زبلو نخقبر لهم يوسينا دحرس علت دانيኤል نخلتايو ركب مفتصام جميل ببترا دلاي يقبر زنقر نعيك حقوساني كعلن كنا كم تنايك أدم زخفلن الزنبرة كفليت أيكونن حز خفلني أتكفليتي على إلب بالويو كنا انتي وقالو مسكلتا ركب انتفتصم أمنا حفراني بزينسو مسقا ركب انتفتصم كفي ليريو بدحر يدمانا باي زنقر كميلو خمسة حقوسو كردأني كعلن حدينا كوفيلنا كنرقون مقبار جميريو تحرستو السنة قزا دانيኤል ناي مرأحتو على الألالي فرق لب خوينا بد حدا قز مخانيو بد خالق قز دما اتي بحدا قزا مسكلة تزفت سموت او توركب اتحساسبو كسام معاس كمزخ قتل كمزخ الكا عزيز حسباني كميلي مسو حدار كقبر مخانناتو سحراي كم عبي حزانا تمزينا كنعبن خالينا زين السودما دخلناتي مقرفكو كنا كميلي يمسو ركب كفتزم أمنا يتحساسباني برقصانيانت حدار انت مسريتنا بحدا منبار انت جميرنا ون زنقر كقوارص يخيلن عبل علي كالي قوار اندام زاركم نفتزم انت بلاني كميلا خيا حقوس تخخون عبز ساعات أمنا كحسبان جميرو انت زمرقو ناتي انت الزقابرو يتقامن براي قدان بزوح نقرات يخسب بحفت درجاون معرسة يخون زبل حسابات هلاني قنا بخمي زز اللو والفي كستخاخلو زخل بين من قدخل بجاخم ميماكي مديات خطاتلتي أبزح الساعات أب عبي جنك أسلزلخو حساب رئيتوخم كدفلي كم بغوية سلام ميماكي مديات خطاتلتي نلومي حيزلكم قريبا زنبركو زانتا نزي مسل نيرو نزي زانتا انتدا فاتيخمون حساب رئيتو انتدا حاليكم أبنيكم من مصحف بوتا حساب رئيتكم كتقرفلنا تخليكم نس channel حدشتين تحب حاليكم سابسكرايب بمكبر نتاني دول ملكت بمنكا ناي channelنا نهوترو تخطاتلتنا كتخون نلابو بغتصالي بخالي زانتا بخالي مدب بخالي حساب كسام نرخب كسام ودعتا مسانا سلت صنعكم كابل بندا مسكنا بزخن فليكم سسنايو